My God, forever and ever. Thank you, my Lord, for being my shepherd. All the days of my life. All the days of my life. ሰላም ኣምላኽ ንዓኹም ህፃናት ከመይ ቀኒኹም? ሕጂ ከዓ መቐፀልታ ዛንታ ካብ ቃል ኣምላኽ ሂዘልኩም መፅእ ኣለኹ። ሓራይ ዶ ፋዓት ህፃናት ትዝክሩ ኢኹም ሻብቲ ዝሓለፈ ጎይታ የሱስ ክርስቶስ ናብ ሰማይ ክዓርግ ክምለስ ከሎ ካብ ኣቦ መንፈስ ቅዱስ ክሰደልኩም እየ መንፈስ ቅዱስ ከዓ ዝመሃርኩም ዘበለ ከዘክረኩም እዩ ሓይሊ ክህበኩም እዩ ክድግፈኩም እዩ ኢልዎ ትዝክሩ ኢኹምሽ ንፉዓት ህፃናት ዳሓራይ ከምቲ ጎይታ የሱስ ክርስቶስ ዝበሎም ህፃናት ኣብ ኢየሩሳሌም ኣብ ሓንቲ በራኽ ገዛ ኮይኖም ብሓንሳእ ተኣኪቦም ይነብሩ ነይሮም ኣብኡ ኩሎም ቶም ደቂ መዛሙርቱ ንጎይታ የሱስ ክርስቶስ ዝነበሩ ኣዲኡ ንጎይታ የሱስ ክርስቶስ ማርያም ካልኦት 120 ኮይኖም ብሓንሳእ ይነብሩ ነይሮም ኣብኡ ኮይኖም ከዓ ይፅልዩ ነይሮም ድሓር ሓደ ግዜ ሃንደበት እንታይ ኮይኑ መሲልኩም ህፃናት እስራኤል መበል 50 መዓልቲ ኢሎም ኣይሁድ በዓል ዝገብሩሉ ግዜ ነይሩ ኣብቲ በዓል ከዓ ብዙሓት ካብ ኩሉ ዓለም ካብ በዓል ሮማ ግብፂ ሊብያ ካልኦት ሃገራት ዓረብ ኣብ ኢየሩሳሌም መፅዮም ነይሮም ድሓራይ ህፃናት ብድንገት ብሃንደበት እቲ ዝነበርዎ ገዛ ከም ህቦቡላ ዝመስል ንፋስ መፅዩ سمعكم هتصانات دار تايزي لهم كلاتهم كل حل حندابو لخلو هتصانات እንደገና خاني كم حاول السان زبسل استقرارص أقبل عليهم حبيب دار كلهم تحويصهم ምክንያቱ አመት ተወቀፎም መንፈስ ቅዱስ ወሪዱ ማለት እዩ እቲ ጎይታ ኢየሱስ ክርስቶስ ዝሃቦም ተስፋ ክሰደልኩም እየ ዝበሎም ንሱ እቲ መንፈስ ቅዱስ ናብኦም መፅዩ ወይ ከዓ ውህበት መንፈስ ቅዱስ ተዋሂቦም ህፃናት ድሓር ኩላቶም ተሓጒሶም ድሓራይ ህፃናት እንታይ ኮይኑ መሲልኩም ምሽ ነጊሮኩም ነይረ ዓንተ ወይ ካብ ኩሉ ዓለም ብዙሓት ህዝቢ ዝመፁ ነይሮም ንሳቶም ኩሎም ተኣኪቦም ይሪእዎም ነይሮም ድሓራይ ኩሎም ተኣኪቦም ቶም ህዝቢ ናብኦም መፅኦም እንታይ እዚ ኢሎም ሓትዎም ነይሮም ጴጥሮስ ከዓ ከረድኦም ወይ ከዓ ክገልፀሎም ደልዩ ንኩሎም ተኣኪቦም ከለዉ ሽዑ ህፃናት እንታይ ኢለዎም ጴጥሮስ መሲልኩም እዚ ትሪእዎ ዘለኹም ውህበት መንፈስ ቅዱስ ኢልዎም ከምቲ ቅድም ኣብ ነቢያት ወይ ከዓ ብነቢያት ገይሩ እግዚኣብሔር ዝተዛረቦ እሱ እዚ ውህበት እዚ ኢልዎም እዚ ውህበት መንፈስ ቅዱስ ኢልዎም ኣቦ ብጎይታ የሱስ ክርስቶስ ገይሩ ናባና ሰዲድዎ ሕጂ ንሕና ከዓኒ ውህበት መንፈስ ቅዱስ ተቐቢልና ኢልዎም ድሓር ኩሎም ቶም ህዝቢ ገሪሞም ሰንቢዶም እሞ እንታይ ክንገብር ኣለና ሕጂ ኢሎሞ ጴጥሮስ ከዓ እንታይ ኢልዎም መሲልኩም ህፃናት እንድሕር ንጎይታ የሱስ ክርስቶስ ከም ኣምላክኩም ከም ጎይታኩም ድሕር ተቐቢልኩምሞ ሓጢኣትኩም ይድምሰሰልኩም እዚ ንዓና ዝተዋሃበልና መንፈስ ቅዱስ ከዓ ይወሃበኩም ኢሎም ድሓራይ ህፃናት ኩሎም ቶም ህዝቢ ብጎይታ የሱስ ክርስቶስ ኣሚኖም ንሱ ኣምላኽን ጎይታን ምዃኑ መድሓኒ ምዃኑ ኩሎም ኣሚኖም እንታይ ገይሮም ንጎይታ የሱስ ክርስቶስ ተቐቢሎሞ ኩሎም ከዓ ንሽዑ ጴጥሮስ ኩሎም ቶም ደቂ መዛሙርቲ በዓል ዮሃንስ ኮይኖም እንታይ ገይሮም መሲልኩም ህፃናት ብማይ ገይሮም ኣጠሚቖሞም
ريوخم هتسانات دحر حدش سب نقويتا يسوع كرسوس زي فلتو مزيو نقويتا يسوع كرسوس سغا مدحاني أملاخ قويتا إيخا إلكا تقبلو مش كل حاتيات كايدم سسلكا ندقنا ود أملاخ تخون زابير أملاخ أبوخا يخون سغا خاني وين سغا خاني ولد تخون مالتي حرايدو نفعات ريوخم هتسانات أبتي جيزيتي أستاد 3,000 ዝኾኑ ብዙሕ ማለት ቆይ ህፃናት 3,000 ዝኾኑ ንጎይታ ኢየሱስ ክርስቶስ ተቐቢሎሞ ወይ ከዓ ድሒኖም ማለት እዩ ህፃናት ሪኢኹም ስለዚ ህፃናት እንታይ ተማሂርና መሲልኩም እግዚአብሔር ኣምላኽ ሓደ ኣምላኽ እዩ ኣራይ ዶ ምክንያቱ እግዚአብሔር ኣምላኽ እቲ ኣቦ ዝኾነ ኣምላኽ ኣይረአን እዩ ግን በዓል ሃዋርያ ጴጥሮስ በዓል ዮሃንስ ኩሎም ቶም ደቂ መዛሙርቱ ግን ብዓይኖም ሪኦሞ እቲ ዝረኣይዎ ከዓ ንሱ ከዓኒ ወዲ ይበሃል ወይ ከዓ ውሉድ ጎይታ ኢየሱስ ክርስቶስ እዩ ሓራይ ዶ ምክንያቱ እግዚአብሔር ኣምላኽ ዘይረአይ ኣምላኽ ከም ሰብ ተገሊፁ ሰብ ኮይኑ ምስ ሰብ ከዓ ነቢሩ ኣራይ ዶ ንፉዓት እንደገና ከዓ ሕጂ እዚ ውህበት መንፈስ ቅዱስ ከዓ ተቐቢሎም መንፈስ ቅዱስ ከዓኒ መፅኡ ናብ ኩሎም ዓሊቡ እንደገና ከዓ ምሳና ኣሎ ኣራይ ዶ እዚ ውህበት እዚ ከዓ ኮላይ ንዓና እዩ ኣብ ውሽጥና ምስ መንፈስና ኮይኑ ዝምስክረልና መንፈስ ቅዱስ ኣለና ንፉዓት ህፃናት ሪኢኹም እቲ ንሕና ንኣምኖ እቲ ንሕና ነምልኾ ኣምላኽና ንሱ እንታይ እዩ ሓደ ኣምላኽ እዩ ሓራይ ዶ ሓደ እሱ እቲ ዘይረአ ኣምላኽ ኣቦ ብካልኣይ ዝተገልፀሉ ንሱ እቲ ወልድ ኢየሱስ ክርስቶስ ብሳልሳይ ዝግለፀሉ ከዓኒ ሕጂ እቲ ምሳና ኣብ ውሽጥና ኮይኑ ዝምህረና ዝጓስየና መንፈስ ቅዱስ እዩ ኣራይ ዶ ህፃናት ንፉዓት ኩሉ ግዜ ትዝክሩ ዶ ኣብቲ ዝሓለፈ ታሪክ ጎይታ ኢየሱስ ክርስቶስ እንታይ ኢልዎ መሲልኩም ውህበት መንፈስ ምስ ተቐበልኩም ናብ ኩሉ ዓለም ከይድኩም ብስም ኣቦ ወዲ መንፈስ ቅዱስ እናምሃርኩም ደቀ መዛሙርቲ ክትገብርዎም ኢኹም ኢልዎም ትዝክሩ ኢኹምሽ ንፉዓት ህፃናት ኣብ ዝቕፅል እንታይ ክገብሩ እዮም እዞም ኩሎም ደቂ መዛሙርቱ እዞም 3,000 ከዓኒ ኩሎም ሕጂ ብክርስቶስ ኣሚኖም ደቂ ኣምላኽ ደቂ እግዚኣብሔር ኮይኖም ደለዉ እንታይ ክገብሩ እዮም ክንሪአና ክንቅፅል ኢና ሓራይ ዶ ንፉዓት ህፃናት እግዚኣብሔር ኣምላኽ ፍቕሪ እዩ ህፃናት ጎይታ ኢየሱስ ክርስቶስ የፍቅረኩም እዩ ቻው ህፃናት